While the Horn of Africa burns, wars raging in Sudan, military aircraft circling over Mekelle, armed clashes in Mogadishu, and disease threats at the borders, one small nation just walked into the United Nations and claimed a seat at the highest table. Eritrea, a country that has spent years navigating international isolation, sanctions, and relentless geopolitical pressure, has just been elected vice president of the 81st session of the United Nations General Assembly. And that is not a small thing, that is a seismic diplomatic shift. Today we break down መጀመሪያ ኤርትራ ኣብዚ ከባቢና ዘጋጥማ ዘሎ ኩነታት ብዘይ ምግናን ንኤርትራ ከተፀባበቕ ኢልካ ዝበሃል ዘይኮነ ብዙሕ ኣገራብ ነገራት ዝፍፀም ዘሎ ኣብ ኤርትራ ብዛዕባ ኤርትራ ጥራይ ኣይኮነን ኣብ ደገ እውን ለንቀነ ኤርትራ ኣብቲ ዝመፅእ ዘሎ ናይ ጀነራል ኣሰምብሊ መበል 81 ሰሽን ዝበሃል ካፕተን ቫይስ ፕሬዚደንት ኮይና ኣብቲ ምእንጋድ ናይቲ ዋዕላ ካብ ዝሳተፋ ኮይና እያ ተመሪፃ ዘላ ካልእ እዚ ጥራይ ዘይኮነ ኣብ ገለ እውን ኣብ ናይ ዩኤን ፅንሄ ኢለ ክነግረኩም እየ ካውንስል ቸር ኮይና እውን ወፂኣ ኣላ እዚ ንግደፎ ክገድፈ ኢለ ኣይኮንኩን ብሰፊሑ ክገልፀልኩም ስለ ዝኾንኩ እየ ስለምንታይ እዩ ዘጋጥም ዘሎ ወይ ዘገርም ዘሎ ንዝብል እታ ስእሊ ረኣይዋ እዛ ስእሊ እዚኣ ብተደጋጋሚ ትመፅእ ዘላ እያ ከባቢና ናብ ምንታይ ገፁ ይኸይድ ኣሎ ኤርትራ ድማ ናበይ ገፃ ትኸይድ ኣላ ይትሕቶ እጂ ከምዚ ክንክድብል ከለና ከምዚ ኣዚና ናይ ካልኦት ገለ ሰባት ኣለዉ እንዲኦም ናይ ካልኦት ፅቡቅ ሕማቅ ርኢኹም ስስኹም ፅቡቅ ዘለኹም ድመስለኩም ኮይኑ ነው ኤርትራ ናታ መንገዲ እያ ትኸይድ ዘላ ኢትዮጵያ ትቃፀል ዘላ ብሰንኪ ኤርትራ ኣይኮነትን ወላ እኳ ኩሉ ግዜ ናብ ኤርትራ ክፀግዕዎ ዝደልዩ ተኾኑ ኣብ ሱዳን ዘጋጥም ዘሎ ፀገም ኤርትራ ኣይኮነን ተበግሶ ዘላ ሕጂ ድማ ኣብ ሶማልያ ዘሎ ዝቕፅል ትሕሶናት ኣይክኸውን እዩ ሶማል ኤርትራ ኩሉ ግዜ ሓያል ሃገር ንክትከውን ነታ ሶማልያ ትበሃል ሉዓላውነታ ሓልያ ሰራዊታ ድማ ነታ ሃገር ሓደ ሰራዊት ሓድነት ዘለዎ ሃገር ንክኸውን ዝከኣላ ገይራትላ ልዕሊ ዓቕማ ገይራትላ ኤርትራ እያ ዝበሃል እያ 10,000 ወታደር ከተሰልጥን 5 ሳንቲም ከይወሰድካ ቀሊል ኣይኮነን 10,000 ወታደር ማለት ኣሜሪካ ከምኡ ከተሰልጥነካ ተኮይና ናይ 100 ሚልዮናት ቁፅሪ እዩ ዝቁፀር 500 ከሰልጥኑካ ክንደይ ጠራዕራ እዮም ዝብሉ ብዝኾነ እዚ ማለት ኤርትራ ብዙሕ እያ ከምኡ ገይራ እቲ ሰራዊት ድማ መራኽብ ዝፈልጥ ጀላቡ ከመይ ገይሩ ይጥቀም ሓይሊ ባሕር ከመይ ገይሩ ይከላኸል ሓይሊ ኣየር ነፈርቲ ከመይ ገይሮም ይኽእሉ ይቋፀሩ ብኸመይ ይጥቀሙ ብኸመይ ሜንቴን ትገብሮ ከምኡውን ምሂራቶም ኤርትራ ፖሊስ ሰራዊት ኣብ መሬት ታንኪ ከመይ ጌርካ ትጥቀም ካልእ ኩሉ እዮም ምሂሮሞ ዕጡቕ ሰራዊት ነቲ ሃገር ከትሕን ዝኽእል ዝገበረቶ ፋሕብትን ገይሮም ኣጥፍዮሞ ውፅኢት ናቱ ሶማልያ ሕጂ ከርእየኩም እየ ኢትዮጵያ ዘላቶ ኩነታት ከርእየኩም እየ ናይ ብሓቂ ዝሕዝን ኩነታት ማለት እዩ ኤርትራ ዝፈጠረቶ ኣይኮነን ግን ኤሪዝ ወረዴስ ናይ ሱዳን ምናልባት ናይ ሱዳን ንእሽተይ ፅቡቕ እዩ ዘለኒ ናይቲ ፅቡቕ እውን ክንሪኦ ክንፍትን ኢና መጀመርያ በታ ኣብ ከባቢና ዘጋጥም ዘሎ ክብድ ዝበለ ኣርስቲ ክንጅምር እሞ ኣብ ኢትዮጵያ ለንቀነ ሓደ ኣገዳሲ ዘረባ ይዝረብ ኣሎ እቲ ዝዝረብ ዘሎ ድማ ክልተ ነገራት መክበኩም መጀመርያ እቲ ሰፊዕ ዝኾነ ኣክቲቪዝም ዝግበር ዘሎ ብሰንኪ እዚ ናይ ኣብ ኣርሲ ዝበሃል ቦታ ዘጋጠመ Hear this. I'm speaking up because the world needs to see the truth about the humanitarian catastrophe in Ethiopia. For over 6 years, the Amhara Orthodox Christians have been subjected to a relentless and a systematic campaign of violence. This is not something new. It's not a new conflict. It's a long-standing nightmare. From targeted executions to the burning of homes and historic churches. ሕጂ ከምዚ ናይ ዚያ ጓል ጥራይ እዚ ሓዛ 5-6 ቪድዮ ኣለኒ ከምዚ ኣክቲቪስትስ ብሰንኪ ዛብ ኣምሓራ ዝግበር ዘሎ ምቅፃል ናይ ቤተክርስትያናት ቀፃሊ ምቕታል ናይ ተኸተልቲ እምነት ኦርቶዶክስ ዝኾኑ ሰባትን ሕጂ ኣብዚ ኣርሲ ዝበሃል ቦታ ድማ ብብዝሒ ኣብ ክልል ኦሮምያ እዩ ብብዝሒ ብተደጋጋሚ ክርስቲያን ይቐተሉ ኣለዉ ቤተክርስትያናት ይቃፀል ኣለዋ እዚ ነገር እዚ መን እዩ ዝገብሮ ዘሎ ንዝብል ትብልፅግና እንታይ ክብል ይተራእዩ ሸነ እዩ ዝገብሮ ዘሎ ሸነ ድማ ኤርትራ እያ ትሕግዙ ዘላ ዝብል ከም እቶም ናይ ብልፅግና ካድረታት ብዝሰፍሐ መልክዕ ነቲ ፕሮፓጋንዳ ይነዝሑ ኣለዉ ሳላ ሚድያ ግን ቤላ ገይሮም እዮም ሒዞሞም ዘለዎ ስምዑ እዚ ያደረገው ይህ ታጣቂ ኃይል መሆኑን በምን አወቃችሁ? ካወቃችሁስ ለምን አስቀድማችሁ አልተከላከላችሁትም? ከዓመታት በፊት እናንተ ሸኔ የምትሉት ታጣቂ ኃይል ሳይፈጠር አሊያም ሳይስፋፋ በሻሸመኔና አካባቢው ግድያ ሲፈጽም የነበረው ማን ነበረ? የአሁኑን ጭፍጨፋም የፈጸመው አካል ያው ነው ብሎ መደምደምስ መሳሳት ይሆናል ወይ? ደግሞስ ይህንን ግድያ የፈጸመው አካል ማን እንደሆነ በፍጥነት ለይታችሁ እንዴት ደረሳችሁበት? ካወቃችሁትስ ለምን ቀድማችሁ አልተከላከላችሁትም? እናንተ ሸኔ የምትሉት ታጣቂ ኃይል እናንተን ለመፋለም ጫካ የገባ መሆኑን በመግለጽ በክልሉ የሚፈጸምን ግድያ በገለልተኛ አካል እንዲጣራ በተደጋጋሚ ሲጠይቅ ለምን እናንተ እምቢባይ ሆናችሁ ፈቃደኛስ ለምን ሳትሆኑ ቀራችሁ? ታጣቂ ኃይሉ የእናንተ ጠላትነት ያነሰው ይመስል ሕፃናትንና ሴቶችን ቄሶችን ዘረባ አዚያ ከባድ ዘረባያ መጀመሪያ እንታይ ዝብሎም ዘሎ ብልጽግና ነቲ ዘጋጠመ ሞት
ሸነ ዝበሃል ዕጡቕ ጉጅለ ዝፈጸሞ እዩ ብምባል ናብኡ እዮም ከሰጋግርዎ ፈቲኖም እንታይ ከይብሎም ኣሎ ከመይ ጌርኩም ቀልጢፍኩም ፈሊጥኩም ብህፁሲ ቀልጢፍኩም ሸነ ከም ዝኾነ ከመይ ጌርኩም ፈሊጥኩም ትፈልጡ ነርኩም ተትኾኑ ኸ ሸነ ከምኡ ክገብር ከም ዝኽእል ቀልጢፍኩም ትፈልጡ ወይ ኣቐዲምኩም ትፈልጡ ነርኩም ተትኾኑ ኸ ስለምንታይ ጠጠው ከተብልዎ ዘይከኣልኩም ሓደ ግዜ ነቲ ገበነኛ ቀልጢፍ ዝፈለጠ ሰብ እንታይ ክትገብር ኣለካ ክትርትሮ እዩ ዘለካ ስለምንታይ ፈሊጥዎ ቀልጢፉ ምናልባት ኣቐዲሙ ይፈልጥ ስለ ዝነበረ ክኸውን ይኽእል እዩ ምናልባት እቲ ፈሊጡ ዘሎ ነቲ ዘጋጠመ ጠጠው ከብሎ ይኽእል ነይሩ ክኸውን ይኽእል እዩ ትቐንዲ ግን ዘይበሃል ማለት እዩ በዓልካ ስለ ዝገበርካዮ ኢኻ ፈሊጥካ ዘለኻ ንመን ከም ትኸስስ ድማ ኣቐዲምካ ተዳሊኻሉ ነርካ ማለት እዩ ስለዚ ብክልቲኡ መንገዲ ኣብ ዝሓለፈ ቪድዮ እውን ይርአ ነይረ ብክልቲኡ መንገዲ ብልፅግና እዩ ዝሕተት ኣብዚኣ ሸነ እንድሕር ኮይኑ ስለምንታይ ክከላኸለሎም ዘይከኣለ ስለምንታይ ነቲ ሃገር ድሕነት ናይቲ ህዝብን ናይቲ ቤተክርስትያንን ናይቶም ኣመንትን ናይቶም ዓድን ከውሕዝ ዘይከኣለ ስለምንታይ ዘይክል ተኮይኑ ከቦታ ዘይገድፍ ንዝኽእሉ ዘይሂቦ ሰብ ወይ ገባሪዩ ወይ እውን ከትሕን ንኸጋጥም ስቕ ኢሉ ዝረኣየ ብክልቲኡ ድማ ገበነኛ እቲ መንግስቲ ሰብ ናይ ብሓቂ ፅቡቅ ገይሮም እዮም ኮርነር ገይሮሞ ዘሎ ሸነ ምባል ጥራይ ተዋፃ ኣይኮነትን ብሓፈሻ ኣብታ ጉዳይሲ ኢድ ኣለኩም በናይ መንገዲ እዩ ዘለኩም እዩ ስለዚ failure to prevent it's critical question if officials knew the identity of the ነቲ ገበን ዝፈልጥዎም ተነይሮም ስለምንታይ ነቲ ኩነታት እቲ ኣቐዲሞም መጥቃዕቲ ገፊቶም ድዮም ገለ ገይሮም ወይ ነቶም ህዝቢ ህዲሞም ከትሕንዎም ዘይከኣሉ ሂስቶሪካል ኮንቴክስት እዚ ሸነ እዚ ኩሉ ዓመፅ ኣብ ሸሸመነ ዝበሃል ዘሎ ከጋጥም ከሎኸ መን እዩ ዝገብሮ ነይሩ እቲ ሸነ ዝበሃል ከይቆመ ከሎ occurred before the Shene group was even formed or widespread ሸነ ዝበሃል ከይተንስአ ከሎ ኣብቲ ሸሸመነ ዝበሃል ኣብ ልዕሊ ክርስቲያን ዝግበር ዘሎ ቅትለትከ ዝግበር ዝነበረ ቅትለትከ መን እዩ ዝፍፅሞ ነይሩ ዝብል ሕቶ ድማ ኣሎ suggesting that the current እዚ ሕጂ ዝግበር ዘሎ ናብ ሸነ ኢልካ ከተፀግዖ ዘይኮነስ በዓልኩም ዝገበርኩም እዩ ወይ ብሸለልትነትኩም ብድኻምነትኩም ዘጋጥም ዘሎ እዩ እዚ ዘረባ እዚ ኢትዮጵያ ኣብ ከቢድ ደረጃ ከም ዘላ በዚኻ ትፈልጥ ስለምንታይ ሓንቲ ዘረባ ክበኩም እየ እንታይ ይብልሎ መሲልኩም እቶም ኢሊት ናይ ኦሮሞ እንታይ ይዛረቡ እስከስምዕዎ ፍኝ ውሃ እነዚህ ላይ ወርውሮ አንድ ፍኝ ውሃ ወንዶቹ ላይ ወርውሮ ከዚህ መልስ ወልደ ማርያም ከዚህ ወለተ ማርያም እያለ ነበር የሚያጠምቀው በሱ ነው እንግዲህ ኢትዮጵያዊ ምትሆኝ እና ኦሮሞ ሆኖ ኢትዮጵያዊ መሆን ይቻላል ወይ ነው ጥያቄ እኔ ኦሮሞ ሆኜ ኢትዮጵያዊ መሆን እችላለሁ ወይ ነው እሱ ካልተቻለ ይሄ ሀገር ገና ብዙ ችግር አለበት ሕጂ እንታይ ዝብል ዘሎ እዚ ሓደ ካብቶም ኤሊት ናይ ኦሮሞ እዩ እንታይ ዝብል ዘሎ እቶም ኣጠመቕቲ ካህናት ኩሉ ግዜ ማይ እናነፀጉ ነቲ ሓደ ወልደ ማርያም ነቲ ሓደ ድማ ወለተ ማርያም እናበሉ ዘጠምቑ ነቲ ህዝቢ ኦሮሞ ናብ ኣምሓራናይዜሽን ኦርቶዶክሳዊት ቤተክርስትያን ኣምሓራ ናይ መቐየሪት ቤተክርስትያን እያ ዘስምዕ ክሲ እዩ ብግልፂ እዮም ከምኡ ዝብል ከስማዓኩም እየ ሕጂ ክትሓተያ ሰብ ክጥመቕ ከሎ ክርስቲያን ዲ ዝኾን ወላ ኣምሓራ ክትብላ የስምዕዎ ዶክተር ይቅርታ አድርጉልኝ እችን ነገር በደንብ አድመሰን እንድናወራት እንግዲህ ሰዎች በእርሶ አረዳድ በዛ ጥምቀቱ ላይ የሚቀበሉት አማራነትን ነው ወይስ ክርስትና? አብሶሉትሊ አማራነትን ነው የሚቀበሉት ማለት ክርስቲያን ማለት አማራ ማለት ነው አማራ ማለት ክርስቲያን ማለት ነው እኔ አርሲ ሰርቻለሁ ሐረር ሰርቻለሁ ባሌ ሰርቻለሁ ብዙ ኦሮሚያ ውስጥ ብዙ ቦታ ሰርቻለሁ እና ኢንፋክት ሃይማኖት ምንድነው ብለሽ ክርስቲያን የሆነውን ኦሮሞ ሲጠይቅ አማራ ነኝ ነው የሚለው ክርስቲያን ነኝ ማለቱ ነው እንደዛ ነው ያስተማሩት እና ችግሩ ከዛ ነው የሚጀምረው ስለዚህ ከኦሮሞነትሽ የሚያጸዳሽ ጥምቀቱ ነው ከም ትሪዎ ዘለኹም እዚ ዘረባ እዚ ከበድቲ ዘረባ ኢና ንስምዕ ዘለና ምክንያቱ ሰብ ክጥመቕ ከሎሲ እንታይ ኢላቶ ሰብ ክጥመቕ ከሎ ክርስትና ድዩ ዝቕበል ወላ ኣምሓራነት ኢና ዝቕመጥ ትዘረባኻ እኮ ፈፂሙ ድንግርግር ኢልኒ ዝበለቶ ነው ሰብ ክጥመቕ ከሎ ኣምሓራነት እዩ ዝቕበል ክርስትና ኣይኮነን ዝቕበል ይብላ ኣሎ እዚ ካ ዶክተር እዩ ካብቶም ኢሊት ናይ ኦሮሞ እዩ ነቲ ኦርቶዶክስ ክርስትና ዝበሃል ናብ ኣምሓራነት ዘፀግዕዎ እዮም ስለዚ ክርስቲያን ኦሮሞ ኩሉ ግዜ ኣምሓራ ኮይኑ ዝስምዖም ካ ይብላ ኣሎ ስለዚ እቲ ፀገም እንታይ ባህልቲ እዮም ሰብ እቲ ኦርቶዶክስ ዝበሃል እምነት ንሱ እቲ ፀገም ኦሮሞ ይኮነ ነቶም ኦሮሞ ነቶም ክህስሱ ዝገብሮም ዘሎ እቲ ክርስትና እዩ እታ ቤተ ክርስቲያን ድማ ተቐንዲ ፀገም እያ እዚኣ ኣብ ካልእ ዘረባ እውን ከም ሰርጀሪ ጌርና
كن أبي أحمد زبلو يزبلبو أبي أحمد أنت شمال سبديسان نزابي تكرسيان لك كم زمت بحث زقبر زولو غيرنا قريفنا كن علينا زبل that's why دما أتوم أرثوذكسهم أبزي كل روميا يقولنا كله زيادة نت بروتستانت زدفو تي أرثوذكسات بتكرسيان ببزح من قدي كتقل يمزل الوقت بتكرسيان كقاصل كله سب قتل كله دما نتحدم زقبر كابت بوتا تكرهو أتام حراز بالك كإلا يلو حدا سبكم سلز بالي سلم تجانون الله طول نتقولهم كل تكوكم يكل تم هراز باليوم كله ملو معلتي شفتك نبى كنوا علينا خلينا I'm gonna give you two examples إذا قد عايز ما نتهجر أبوليتيك كان ترجم كل ويو كنفلتين هذا السمع وجه تناقرين وانت سويه አይደለም ትክክለኛ ነው መረጃ ካለ ራሱ ለምን ይባላል ገብረ ፈይሳ ለምን አይባልም እንዴ ለምን ያጃ ሆጂ ፈይሳ ለምን አይባልም ሰውየው የክርስትና ስሙ ሆጂ ፈይሳ ብሎ ለምን አልወጣለትም እስቲ ንገረኝ ገብረ መድህን ለምንድን ነው የሚባለው ኢየሱስ ክርስቶስ መድኃኒዓለም ነው አይደለም እሺ በኦሮምኛ መድኃኒዓለም ማለት ፈይሳ አዱኛ ለምን አይባልም ገብረ መድህን አይደለ ገብረ ማለት ያው ስራ ይመስለኛል ግዕዝኛ ነው አይደል እንዴ ቋንቋው አማርኛ እኮ አይደለም ገብረ መድህን ግዕዝ ነው እንዴ ግዕዝስ ቢሆን ግዕዝ ነው እንጂ አማርኛ እኮ አይደለም ግዕዝስ ቢሆን እንደዛ ከሆነ የኢትዮጵያ ኦርቶዶክስ ቤተክርስቲያን በግዕዝ ከሆነ የምትመራውና ግዕዝ ከሆነ ንባባ በግዕዝ ተደረገ ለምሳሌ በእስልምና ኦሮሞ የሆኑ ሙስሊሞች መሐመድ የሚባሉ የሉም እንዴ ታዲያ ለምን እነሱ ላይ ለምን እንደዛ ይናገሩም እርሶ አሁን እያልኩ ያለሁት እኔ ገብረ ቤላጌሩ እንዲሁ ቤላጌሩ ይሕዝዎ እንታይ ዝብል ዘሎ ሕጂ ገብረ መድህን ወልደ መድህን ዝብል አሽማትሲ ስለምንታይ ነቶም ኦሮሞ ከምኡ ዝብል ሽም ዝወሃቦም እቲ ገብረ ማለት እንዲሁ ብቋንቋ ኦሮምኛ ኣሎ መድህን ድማ መድኃኔዓለም ኢየሱስ ክርስቶስ ኮይኑ ሽም ኣሎ ስለምንታይ ናይ ኦሮሞ ቃላት ዘይጥቀሙ ኣብዚ እዚ ነቲ ኦሮሞነት ዘጥፍኦ ዘሎ እቲ ሃይማኖት ድማ ኣብ ምጥፋእ ናይ ኦሮሞ ዓብ ግደ ይፃወት ኣሎ ንዝብል እዩ ዝኸሶ ዘሎ እዚ ድማ እንታይ ኢሉ መሊሱሉ ገብረ መድህን ዝብል እኮ ግዕዝ ኢሉ ኣምሓርኛ ኣይኮነን تا أرثوذكس ቤተክርስቲያን ተኸተሉ ዘላ ድማ ቋንቋ ግዕዝ እዩ ካብ ግዕዝ ዝብገስ ሽም ኢና ድማ ንሰምዕ ዘለና ኢሉ ስለዚ ኣብ እስልምና ዝኽተል ኦሮሞ መሐመድ እንተኾነ ሽሙ ስለምንታይ መሐመድ ይኹን ስለምንታይ ናይ ኦሮሞ ሽም ዘይወስድ ኢሉ ታመልስናቱ መልሲ የብሉን ግን ኣነ እስልምና ስለዘይፈልጦ ብዛዕባ እስልምና ይዛረብን ኣብ ክርስትና ግን ናትና ሽም ከነውፅእ ንኽእል ኢና ይብላ ኣሎ ሕጂ እቲ ዘረባ ነቲ ሃይማኖት ናብ ሓዊ ንምውሳድ እምበር ኣነ ብለናይ ስለዝኾንኩ እቲ ነገር እቲ ከምቲ ናይ ኦሮሞ ኮይነ ክሓስቦ ከለኹ ሽም ናይ ወድኻ ብቋንቋኻ ናይ ክርስትና ሽም ተውፂኻ ቤተክርስቲያን ኣይትኽልክለካን እያ ናይ ኦርቶዶክስ ብዙሕ ክዛረብ ኣይክእልኒ ኣብ ካቶሊክ ግን ኣለና ከምዛ ሽማት ገብረ መድህን ድዩ ክፍለ ጊዮርጊስ ድዩ ወልደ ጊዮርጊስ ድዩ ዓንደ ማርያም ድዩ ገለ ዝብል ኣለና ናይ ጥምቀት ሽም ግን ብሽም ናት በታ ቋንቋ ብለየናትካ ግን ኣብቲ ግዜ እቲ ሰብ ትኽክለኛ ሃይማኖታዊ ትኽክለኛ ሽም ኣውፅኡ እዚ ሽመይ እንድሕር ኣብ ካቶሊክ ይፍቀድ እዩ ኣብ ኦርቶዶክስ ግን ምናልባት ምስቲ መዓልቲ ኣብ ጣዕመ ዘላ ኣላጊብካ ሽም ምውፃእ ክህሉ ክእል ኣብ ዘይፈልጦ ክፈላስፍ ኣይደልን እየ እቲ ግዕዝ ግን ኣምሓርኛ ኣይኮነን እዮም ዝብሎ ዘለዉ ምናልባት ኦሮምኛ ካብቲ ቋንቋ ግዕዝ ስለ ደይመንጨወ ደስ ከይብሎም ክእል እዩ ብሓፈሻ እዛ ዘረባ እዚኣ ኣዝያ ከባድ ዘረባ እያ ነዛ ዘረባ እዚኣ ብዙሓት ኦሮሞ ኤሊት ቂምታ ከም ዘለዎም ኣብቲ ሃይማኖት ናይ ኦርቶዶክስ የርእየካ እዚ ዓይነት ቂምታ ኣብቶም ምሁራት ተሎ ኣብቶም በትሪ ናይ ምሁር መን እዩ እቲ ዘይተምሃረ እዩ ስለዚ በዛ ዓይነት ዘረባ ተሰሚዑ ተነሃሂሩ ሕማቅ ክገብር ዝኽእል ትኻሊ እዩ ስለዚ እዚ ነገር እዚ ናበይ ክወስደና ይኽእል እዮም ዝብሉ ዘለዉ listen to this one this is going to be another story ምስቲ ፖለቲካ ናይ ብልፅግና እውን ተወሲድካ Ethiopia there is now the label that it could be the Yugoslavia of Africa and that there could be about 2 to 3 states that emerge out of Ethiopia if the conflict continues this way. Because, you know, they killed 2 million civilians and military personnel in the last war. Yes. It's just simply because of the change of power. Nothing less, nothing more. And that has yet to be solved. The talks were taken to South Africa by President Uhuru. ከም ትሪእዎ ዘለኹም ኢትዮጵያ ብዙሕ ግዜ ብዛዕባ ኢትዮጵያ ክዝረብ ከሎ ኬንያዊ ኤክስፐርት እዩ ናይ ፎሬን ፖሊሲ ጎረቤቶም እዮም ኢትዮጵያ ምስ ኬንያ ፅቡቅ ዝምድና እዩ ዘለዎ እዚ ፅቡቅ ገይሮም ዝፋለጥ እዮም ልክዕ ከማና ፈልጦም እዮም ሰሙን እንታይ ትብል ዘሎ ኢትዮጵያ ብዙሓት ሰባት ንኢትዮጵያ እታ ባልካናይዜሽን ወይ ከዓ ባልካናይዝ ክትከውን ትኽእል ሃገር እያ ዝብል ዘረባ ምስ ኢትዮጵያ ኣላጊቦም ብዙሕ ግዜ እዮም ዝጥቀሙሉ እዩ ዝብል ብዙሕ ግዜ ኣብ ኣርቲክልስ ኣብ ፅሑፋት ዝወፅእ ዘረባ እዩ እዚ ጉዳይ እዚ ድማ ካብ ዜሮ ዝመፀ ኣይኮነን ኢትዮጵያ ኣብዘን ዝሓለፈ ዓመታት ጥራይ ካብ ሓደ ስልጣን ካብቲ ናይ ኢህደግ ናብ ብልፅግና ምስ ሰገረት ጥራይ ልዕሊ 2 ሚልዮን ሰባት ተቐቲሎም ኣለዉ ኢሉ ጀስት ብምስግጋር ናይ ስልጣን እቲ ዘሎ ቅርሕንቲ እንጂ ብፖለቲካ ዓይነት ጥራይ ዝርኦ ዘሎ ናው ኤትኒክ ወስቑሉ
ብሔራዊ ኦሮሞን ኣምሓራ ዝገብሮ ዘሎ ኣምሓራን ተጋሩን ዝኸድዎ ዘሎ ዋላ እኳ ሕጂ ተስፋ ዘለዎ እንትኾነ ተጋሩ ምስ ዓፋር ዘሎ ዓፋር ምስ ኣምሓራ ዘሎ እቶም ካልኦት ኦሮሞ ምስ ዓፋር ዘለዎ መዓት ፀገም እዩ ዘለዎ ዝዝክርዎ ተኮይንኩም ኣብ ዝሓለፈ ኣብቲ ሓንቲ ከተማ ኣላ በዚ መን ኢኻ ትብላ ኣባ ኣብዪ ኣሕመድ ናይ ኦሮምያ ነይራ ኢልዎም ክንደይ ሓጎስ ጎፅ ተፈጢሩ ነይሩ ኩሉ ግዜ ክምቅፅታል ኣሎ ኦሮሞ ምስ ዓፋር ኦሮሞ ምስ ሶማል ማለት እዩ ኦሮሞ ምስ ሶማል ብዙሕ ዘከራኽር ኣሎ ቀፂልካ ኦሮሞ ምስቶም ካልኦት ህዝቢ ናይ ደቡብ መዓት ምቅታል እዩ ዘሎ ሓደ ንናቱ ቦታ ስለዚ እዚ ናይ ኤትኒካዊ ባእሲ ናይ ኢትዮጵያ ኣብ መወዳእታ ነታ ሃገር ኣበይ ክወስዳ ይኽእል ንዝብል መልሲ የለን እቲ መልሲ የለን እቶም ሕቶታት ድማ ከበድቲ እዮም እቲ ዘሎ ንሪኦ ዘለና ኩነታት ካብ ዜሮ ዝተበገሰ ኣይኮነን እቲ ወታደራዊ ብረት ኣልዒሉ ፋኖ ምስ ብልፅግና ዝዋግኦ ዘሎ ሸነ ምስ ብልፅግና ዝዋግኦ ዘሎ እዚ እቲ ሓደ ክፋል ጥራይ እቲ ዝዓበየ ዘይርአ ወይ እውን ብዙሕ ግዜ ክዛረብሉ ዘይደልዩ እቲ ኤትኒካዊ ተጓሂሩ ዘሎ እዩ ኣብ ልዕሊኡ ድማ ሃይማኖት ተወስኽ ኣሎ እንጂ ኣብ ኦርቶዶክስ ኣብ ኦሮሞ ኦርቶዶክስ ኣሎ ኣብ ኣምሓራ ድማ ኦርቶዶክስ ኣሎ ናይዚ ኦርቶዶክስ ባእሲ ድማ ትሪእዎ ኣለኹም እንጂ እዛ ቤተክርስትያን ከቢድ ዝኾነ ፈተና የገጢምዋ ዘሎ ጅቲ ፕሮቴስታንት ድማ ብኣብዪ ኣሕመድ ተሰንዩ ምስቶም ፓስተራት ናቱ እናሓየለ ይመፅእ ስለ ዘሎ ብዝተፈላለየ መንገዲ ኢቨን ገለገለ ፓስተራት ናይ ኣብ እንታይ ክብሉ እዮም ተሰሚዖም እዮም ዝብልዎም ይኸስዎም ኣብዚ ሚድያ ምፅልኩም ነይረ ሰሜን ዝግበር ዘሎ ኩናት ንክርስቶስ ስለ ዘይቀበሉ ዝግበር ዘሎ ኩናት እዩ ኦርቶዶክስ ክርስቶስ ይቕበሉ እዮም ኦርቶዶክስ ኣብ ክርስቶስ እዮም ዝኣምኑ ምናልባት ንትስኻ ናትካ ፋሽን ኮይኑ ዘሎ ክርስቶስን ክርስትናን ንዑ ከምኡ ከይከውን ይኽእል ግን ንክርስቶስ ዝኣምኑ ሰባት እዮም ብሓፈሻ ኢትዮጵያ ዝበሃል ሃገር ከቢድ ዝኾነ ፈተና ዘለዎ ሃገር ምዃኑ ደጊምና ክነነፅር ክንክእል ኣለና ደጋጊመ እዛ ስእሊ እዚኣ ዘምፃልኩም ዘለኹ እዚ ነገር እዚ ከም ተራ ነገር ጥራይ ትረኣይዎ ንሕና ኣብ ኢድና ዘሎ ፀጋ ክንፈልጥ ክንክእል ኣለና ኤርትራውያን ነዛ ቪድዮ ትሰምዑዋ ዘለኹም ኩሉ ኤርትራዊ ኣብ ኢዱ ዘሎ ፀጋ ክፈልጥ ክኽእል ኣሎ ኣብ ኤርትራ ኦርቶዶክስ ዝበሃል ኣሎ ካቶሊክ ዝበሃል ኣሎ ፕሮቴስታንት ድማ ኣሎ ካልእ እውን ክህሉ ክልኸላ ካብቲ ፕሮቴስታንት ናይዞም ጴንጤቆስተ ድማ ቤተክርስትያናት ክህሉ ይኽእል እዩ ኦኬ ኣብ ልዕሊኡ እስልምና ድማ ኣሎ እንታይ ማለት እዩ ብዙሕነት ኣለና ንሕና እዚ ብዙሕነት ድማ ልዑል ጥንቃቐ ዘድልዮ ነገር እዩ ኣብኡ ዝሓድነት ተባሂሉ ዝድረፍ ዘለዎን ዝመር ዘለዎን ዝስርሓሉ ዘለዎን ኣብ ፈቆደ ፌስቲቫላት 9 ብሄራት ብሓደ ኮይኑ ክልተ ሃይማኖት ብሓደ ኮይኑ ገለ ክብሉካ ከሎ ዝደጋፊ ከም ዝተፀሊሉ ከም ዝብለ ይመስሎም ገለ ኣለዉ ከይ ለቢብና ብኤሮጳ መፂና ገለ ዝብሉ ኮይኖም ኣምሰሉነት ናይዚ ህዝቢ በቃ ኩሉ ግዜ 9 ብሄር ሓደ ልቢ እናበለ ዝፃወት ምስ በቃ ከምዚ ለባም ዝፃወት ይብሉ ያዩ ሳቶም ኣብ ኤሮጳ መፂኦም ተማሂሮም ማለቶም እዩ ተማሂርና ሲ ሓደክ ነፍሱ ክኸውን ኣሎ ብሌናይ ጥራይ ክኸውን ኣሎ ያ ከሞ እቲ ብሌናይ እዩ ግን ምስ ትግርኛ ኢኻ ክነብር ዘሎ ሓንቲ ሃገር እያ ዘላቶ ኣሚን ሃው ዱ ዩ ዶንት ሲ ዳት ከመይ ገይሩ ክርዳእካ ኣይክእልን እዩ ኣብ ስዊዘርላንድ ኮይኑ ሲ 9 ብሄራት ኢሉ ንዝዛረብ ሰብ ከቆናፅብ ዝፍትን ኣሎ እስከታ ኣብ ካልእ ዘለዎም ፈረንሳ ዘለዎም ገለ ከይርዳእኩም ክእል እዩ ፈረንሳ ጥራይ ስለዝኾነ ኣብ ስዊዝ ግን ፍሬንች ኣለዉ ጣልያን ኣለዉ ጀርመንካ ኣለዉ ሓደ ነቲ ሓደ ክፀቕጦ የብሉን ወላ እኳ እቲ ፕሮፖርሽን ከምቲ ኣዝዩ ዝተፈላለየ ፕሮፖርሽንስ እንተሎ እቲ ምዕሪቲ እቶም ጀርመን ኣዝዮም ብዙሓት እዮም ነቶም ካልኦት ባዕልኩም ትፈልጡ ክብልዎም ምኻልኩም ዝበሃል የለን ኣብ ባይቶ እተኮይኑ 3 ቋንቋ እዩ ዝጥቀም ኣብ ዝኾነ መንግስታዊ ፅሑፍ 3 ቋንቋ ዘለዎ እዩ ዝመፀካ ፍተወፅላ እዩ ክሳብ ዝቐረባ ድማ 3 ቋንቋ ኣብ ቤት ትምህርቲ ተማሃሮ ኢሎም ይግደድዎም ነይሮም ሕጂ እቲ ዓለም ስለ ዝተቐየረ ጣልያን ካብ ውሑድ ስለ ዝኾነ ኣብዛ ኣነ ዘለኹ ቦታ እቲ ጣልያን ንግደፎ ኣብ ክንዲ ጣልያን እንግሊሽ ንቐይሮ ተን ጀርመንን ፈረንሳን ብግዲ ቅድሚ እንግሊሽ ፈረንሳይ እዮም ዝጅምሩ ብዚ ስለምንታይ ፈረንሳ 21% ናይዚ ሃገር እዩ ስለዚ ፈረንሳ ከምኡ ድማ ጎረቤትና ፈረንሳ ሃገር እያ ምስ ፈረንሳ ድማ ብዙሕ ንግዲ እዩ ዘሎ ስለዚ ኣብ ዶብ ናይ ጀርመንን ፈረንሳ እንተለካ ክልቲኡ ቋንቋ ግዴታ እዩ ናይዚ ሃገር ቋንቋ ስለ ዝኾነ ቅድሚ እንግሊሽ ንሱ እዩ ዘገድሰካ ኢሎም ንዑ የምህርዎም ድሕሪኡ እንግሊሽ ምህርዎም ማለት እዩ እቲ ጣልያን ገዲፎም በዚሕዎም ተባሂለ እቲ ጣልያን ሕጂ ሓደ ጉዳይ ኤሌክቲቭ ከምዚ ብምርጫ ትወስዶ ኣሎ እንታይ ክብለኩም ኢለ ሓድነት ብስራሕ እዩ ዝረጋገፅ ስኢልካ ብኣፍካ ስለዚ ሻዕብያ ሓደ ልቢ እናበለ ዝገበሮ ኤክሰለንት ወርክ እዩ እዚ ከባቢና ዘሎ ደም ዝመስል ዘሎ ኣብዚ ጉዳይ እዚ ስለ ዘይሰርሑ እዩ ኣብዚ ጉዳይ ስለ ዘይሰርሑ ሱዳን 60 ዓመት ገይራላ ነፅነታ 61 ዓመታ ኣብዒላ እንታይ ኮይና ኣላ 61 ዓመት ትርቁስቁስ ኢላ ድሕሪ ተመሊሳ ኣላ ኢትዮጵያ ክንደይ ገይራ ኣይ ዶንት ኖ 3000 ዓመት በታ ዝብልዋ እስከ ንኸይዶ ኣይኮነን ግን 3000 ገይሮም ናይ 3000 ዓመት ይመስል እዚ ሃገር እዚ 30 ዓመት ዝገበረ ይመስልኒ እንተወሓደ ኤርትራ ኣብ ህንፀት ሃገር ገዲፋቶም ከይዳ እያ
نيرترا دما كدنقوا يدلين ግን كدنقوا خلو بزيام زدنقوا حدنا زلهم ህዝቤም ዝብሎ حدነት አለዎም በዚያም ዘንድقوا ኢትዮጵያን ክትወፅኦም አይደሉን እዮም ግን ባያም ዘንድቁና ተደውንሎ حدነት ዘለዎ ህዝቢ ኣብ ሶሻል ሚዲያ ክጽሕፍ ከሎ ውሑድ ክነሱ ግን ኣዝዩ ብዙሕ ዝመስል ህዝቢ በዓላቱ ከብዕል ከሎ 3 ሚሊዮን 4 ሚሊዮን ክትብሎ ዘይትኽእል ህዝቢ ልዕልዩ ምዃንና ካብ በዓላትና እዮም ዝግምቱ ክንድዚ በዓላት ከመይ ገይሮም ይገብሩ እዚ 110 ሚሊዮን ኣለና ነበሉ ከምኡ ክገብሩ ዘይክእሉ ሶም ግን they know already ሓይልና ኤርትራውያን ብዝኾነ ፕሮፓጋንዳ ክመስለኩም ይኽእል ግን ኣነ ነዚ ክገብር ከለሆነ ፕሮፓጋንዳ ኢለ ይኮኑ ቀጻልነትና ኤርትራ ኣብዚ ስለ ድምርኮስ ከም ሃገር ክንቅፅል እንድሕር ኮይና ካብዚ ጎደቦና ክንምሃር ክንክእል ኣለና ቀደምሲ ካብ ሊብያ ንምሃር ብለኩም ነይረ ሎሚ ሊብያ ገሪፌ ሊብያ ርሑቕ እዩ ሱዳንን ኢትዮጵያን ኣለዋ መንጋጋሃ ኮፍ ኢለን ዘለዋ ካበን ተምሃር ካብዚ ክምሃር ዘይደሊ ድማ እምኒ ስለ ዝኾነ ንዑ ገሪፍካ ምኻድ ጥራይ ምክንያቱ እምኒሲ ንእምኒ ክምህር የልካ ግዜኻ ይተጥፍን ኢኻ ሶሪ ኣነ ክፈርድ ኣይደልን እየ ነዚ ኩሉ እናርኣየ ሓድነት ናይ ኤርትራ ክዘርግ ንዝፍትን ከምኡ እምኒ ጌርኩም ክትርእይዎ ኣለኩም ንቐፅል ኢትዮጵያ ዝበሃል ናይ መወዳእታ ፊት First time in years, people living in Somalia's capital endured a night of gunfire. On Thursday, Somali opposition supporters clashed with security forces in Mogadishu for a second day. We were sleepless all night because of the sound of the machine gun fire and explosions. You see, I'm exhausted because of it. The fighting has affected us, both children and adults. And thank you for joining us. Somalia is facing its biggest political test in years, as a power struggle is now spilling into the streets of the capital, Mogadishu, raising questions over who has the legitimate right to govern Somalia. Heavy gunfire erupted in the city. كابتري ودلهم سوماليا دما حمام قدما سر زخونه ناو تمليس الله حج دما دحن زخونه تسفان انفتن هزات قيد صنحت حجي سلطان مودا غزي سر دمصه اغزي سلطان مودا دما افريكا እዚ ዲሞክራሲ ዝበሃል ኣይበዓል ለይታኒ I'm sorry ኣፍሪካ እዚ ዲሞክራሲ ዝበሃል ኣይከኣለቶን ኣላ ስልጣን ምስግጋር ኣዝዩ ከቢድ እዩ እጅቲ ኤክስፐርት ኬንያ እውን እንታይ ይብል ነይሩ እዚ ማልቲ ኤትኒክ ከቢድ ምዃኑ ክዛረብ ዘንዩ ሶማልያ ሃይማኖቶም ሓደ መበቆሎም እውን ሶማልዮም ኩሎም ሓደ ህዝቢ እዩ ግን ኣብ ውሽጢ እቲ ሶማል ዓሌታት ኣሎ ክላንስ ኣሎ እንዳታት ኣሎ ስለዚ እቲ ሃገር ናብ ካብቲ ሓደ ሃይማኖትን ሓደ ቋንቋን ሓደ መንነትን ዘለዎ ታሕቲ ወሪዱ እንዳታት ስለ ዘለዎ ብእንዳታቱ እቲ ሃገር ኣብ ኣፍሪካ እቲ ዝኸፈ ሓድሕዳዊ ምቅትታል ዘለዎ ሃገር ተላውን ሶማልያ ነይራ እዚ ኸ እንታይ ዘርእየካ nothing is for sure ገለገለ ሰብ ኣሎ ትግርኛ ንበይኑ እንተኮይኑ ሕብረት ክፈጥር ዝኽእል ዝመስሎ ትግረ ንበይኑ እንተኮይኑ ሕብረት ክፈጥር ዝኽእል ሃገር ናይ እስላም እንተኮይና ሕብረት ክፍጠር ዝመስሎ no all of these are misconceptions ሱዳን ብምሉእ እስላማዊ ሃገር እዩ ሱዳን ኣብ ምንታይ ወሪቑ ኣሎ ተዲኹም ኣለኹም ሶማልያ እስላማዊ ሃገር እዩ ቋንቋ ሓደ እዩ ሃይማኖቱ ሓደ እዩ እንታይ ኮይኑ ኣሎ ስለዚ እሱ ይኮነን ትመሰረት ኣብ ስነ ኣእምሮ ናይ ደቂ ሰባት እዩ እንታይ ኣለካ ደይኮነሲ እቲ ንቕሓት ናትካ እዩ ጀነራል ስብሓት ኤፍሬም ፅቡቅ ገይሩ ዝገልፀና እዚኣ ሓደ ሰብ ብዛዕባ ዓልየትን እንዳን ጥራይ ዝዛረብ ተኮይኑ ፈትዩ ይኮነን ኢልዎ ደረጃ ኣተሓሳስባ ኣብኡ ስለ ዘሎ እዩ ትሑት ስለ ዝኾነ ተሓሳስቡ እዩ እምበር ፈትዩ ይኮነን ከምኡ ዝዘለ ኢሉ ስለዚ ኣብ መብዛሕቲ ግዜ ኣብዚ ፖለቲካ ናይ ኤርትራ ኣብዚ ደንቢ ተቃውሞ ዝበሃል ኣዝያን ኢሉ ዝመፅእ ነይሩ ኢትስ ኖት አ ጋራንቲ ትግራይ እንታይ ኮይኖም ይባልዑ ኣለዉ መብዛሕትኦም ትግርኛ እዮም ዛረቡ ማለት ካላ ኣለዎም ብሄራት ገለ ኩናማን ገለን ኣለዎም ሳሆ እውን ኣለዎም ኢሮብ ስለ ዝብሎም በር ይበሃል ግን ዝበዝሕ ትግርኛ እዮም ትግራይ ሓድነት ኣለዋ ዲ ትባላዕ ነደላ so it's not a guarantee ሓደ ስለ ዝኾንክ ሓደ ትኾን ከይመስለካ ሶማል ህያው ኣብነት እዩ ስለዚ እዚ ከም ንሪኦ ዘለና ሶማል ነቲ ረሲዖሞ ዝነበሩ ኩነታት ናብኡ ተመሊሶም ከም ዘለውን ሓሸውየ ድማ ከምዚያ ትሪእዋ ዘለኹም ናብ ዝገደደ ኩነታት ትኸይዳ ኣላ ሕጂ እውን እንተኾነ ዳርጋ ብመብዛሕትኦም ሃገራት መጠንቀቕታታት ይወሃብ ኣሎ እዚ ሓደ ካብቶም ናይ ቀደም ፕራይም ሚኒስተር ዝነበረ እዩ ኣብቲ ጉዳይ ዘሎ ቀንዲ ዝበሃል ዘሎ ሓሰን ሼክ መሓመድ has directed a sustained and indiscriminate military assault with the apparent objective of killing me, former president blah blah nabale is it was a long ይዛረባሉ ተናይ ቀደም ፕሬዚደንት ዝነበረ እውን ንሓሰን ሼክ ዝኾንን ዘረባ ገይሩሎ ካልኦት ናይ ደገ ኢድ ኣለዎ ይብልሎ ነቲ ፕሬዚደንት ናይ ሓሰን ሼክ ኣብ ድሕሪኡ ቱርክያ ትሕግዞ ዘላ ነዚ ዝገብሮ ዘሎ ዝብል ዘረባ ንሰማዕ ኣለና በቲ ድማ ብኢማራት ዝምወሉ
ሓይልታት ዝገብርዎ ዘለዎ እዮም ዝብል ዘረባ ንሰማዕ ኣለና ስለዚ ኣብ መንጎ ሃገር ግዝት ትኾን ኣላ ማለት እዩ እዚ ድማ ሓደ ካብቲ ኣጀንዳ ኣብ ቀርኒ ኣፍሪካ ዝግበር ዘሎ ኢልና ኮይና እስራኤል ናብ ሶማሊላንድ ተኣቱላ ስለዚ ሶማሊላንድ ኣፍልጦ ክትረክብ ተኮይና እንታይ ገብሩ ኣለዎም ነቲ መንግስቲ ኣሜሪካ ለንቀነ እዚ ፅሑፍ ዝትሪእዎ ኣለዎም ሶማልያ ንሓትዶም ይቃተሉ ኣለውምሽ ኩላቶም ናይ ሶማሊላንድ ሃገር ክትከውን ዝደልዩ እንታይ ብለው መንግስቲ ኣሜሪካ ነዚ ኣብ መቃዲሾ ዘሎ መንግስቲ ጉሒፉ ምስቲ ኣብ ሃርጌሳ ዘሎ መንግስቲ ጥራይ ክሰርሕ ክኽእል ኣለዎ ንሶማሊላንድ ድማ ኣፍልጦ ክባክ ክኽእል ኣለዎ ዝብል ከቢድ ካምፔን በዓል ቲቦር ናጊ በሎም ካልኦት ኣለዉ ፒተር ፋም ዝብልዎም ኩላቶም ይፅሕፉ ኣለዎም እዚ ስለዚ እሳቶም ድማ ናይ እስራኤል ኢድ ዘለዎም እዮም ናይ እስራኤል ደገፍ ዘለዎም እዮም እስራኤል ከዓ ነዚ ፈደራላዊ መንግስቲ ኣብ ምፅያኑ ኣብ ምብልሻው ኣብ ምፅያቁ ብዙሕ እዮም ዝሰርሑ ዘለዉ ዝዛረቡ ዘለዉ ስለዚ በዚ መንገዲ ክትሪኦ ከለካ ንሶማልያ ሕንፍሽሽት ኢኻ ነታ ሶማሊላንድ ኣፍልጦ ምሃብ ከምኡ ድማ ነቲ ሶማልያ ዝበሃል ነቲ ፑንትላንድ ዝበሃልን ካልን እውን ክፋሕፋሕ ክትብሎ እውን ዝግበር ዘሎ ኣካይዳ ክኸውን ይኽእል እዮም ዝብሉ ዘለዉ በቲ ኮይኑ እቲ ናይ ቱርኪ መንግስቲ ድማ ምስቲ ፈደራል መንግስቲ ኮይኑ ንዑ ክሕግዝ እዩ ዝፍትን ዘሎ እዩ ዝበሃል ዘሎ but again this is going to be very critical ነዛ ዓዲ እቲ ህዝቢ ድማ ኣብ መንጎ ግዳይ ይኸውን ኣሎ ማለት እዩ ስለዚ ቀርኒ ኣፍሪካ ንኸነጋንን ኢልና ወይ እውን ውግእ ስለ እንደልደ ኮነ ካብ ሕማቕ ናብ ዝበኣሰ ዝኸይድ እምበር ናብ ፅቡቕ ዝኸይድ ኣይረኣናን ሓሰን ሼክ ሎቕማፅ ከም ዝኾነ ኮሪናየን ዲና ኣነ ኩሉ ግዜ መዕቀን ናተይ ሓንቲ እያ ንኤርትራ ክጠልም ዝፍትን ሓሊፋ እያ ትፅንሑ ኤርትራ ኣብ ግዜ ፅቡቕ ደው ኢላትሉ እያ ንኤርትራ ኣሽኪዑ ንመዓልቲ ናፅነትና ኣማን እንኳ ሓጎሰኩም ክብል ዝተሸገረ መራሒ እዚኣ ኸ ረኺባቶላ ኤርትራ ብዙሕ ክትሕግዞ ፈቲና ካብ ዝርከቡ ካብ ዘይብልና ብዙሕ ሓለፋ ጌርናሉ ኢና ኣብ ኣስመራ ከይዱ ዝገብሮ ኢንተርቪው ኣምፅልኩም ነይረ ኤርትራ ንሽተይ ሃገር እያ ኣዝያ ሃብታም ኣይኮነትን እዩ ዝገበረትና ግን ካብ ናይ ካልእ ዝዓበየን ዝበለፀን ኢሉ ተኾነ ነቶም ኤርትራ ዝሃበቶም ሰራዊት እውን ተኾነ ፅቡቕ ኣይሓዞምን ክበታቱንን በባዕለይቶም ፋሕፋሕ ክብሉን ዝገበሮም እዩ ዝብል ክስ እውን ኣሎ ብሓፈሻ ከም ትሪእዎ ዘለኹም ምስ ኣቢ ዝለገበ እንታይ ጥዑይ ከይመፁ ከም ዝበሃል ኣብዚ ተመሊስና ንእሽተይቶም ኤክስፐርትስ ክዛረቡ ከለዉ ከስማዓኩም እየ ናይ ሱዳን ናይ ሱዳን ከይኣክል ሕጂ ድማ ኣብ ሶማልያ ስለ ሰገረት ሕማም ዘተሓሳስብ እዩ ብሓቂ እቲ ኩነታት ናይ ኣፍሪካ ኣቕሊልካ ዝረአ ኣይኮነን Constitutional reforms brought in March meant to set the ground for the country's first direct national elections. But critics of President Hassan Sheikh Mohammed say that they are in fact a power grab. Opposition figures had planned to demonstrate against the government on Thursday, but say that security forces attacked residences linked to the country's former PM and president. Gunfire had reportedly died down by Thursday afternoon. Our regional correspondent, Bastien Renouy, breaks down the complexity of the power struggles for us. This fighting is not an exception. It's more a recurring pattern in Somalia's electoral cycle. Already in 2021, before the last election, fighting broke in Mogadishu. You know, for the past 10 years, the Somalian politicians have been እንታይ ዝብል ፀኒሑ ብሓፈሻ ክንሪኦ ከለና እቲ ናይ ስልጣን ምስግጋር ዝፈጥሮ ዘሎ ፀገም እዩ ኣብ ሶማልያ ድማ ንቡር ነገር እዩ ስልጣን ኣብ ምስግጋር ዘጋጥመሉ ኩሉ ግዜ ውግን ምብላዕን ከይተገበረ ኣይፍፀምን እዮም ዝብሉ ዘለዉ ከም ንሪኦ ዘለና I'm really sorry these situations are not easy ማለት ኣፍሪካ ብምርጫ ብሰላም ስልጣን ናይ ከተሰጋገር ደረጃ በፂሓላ ኢለ ክዛረብ ኣይክልኒ ያኒ I know ድሌታት ክህልወካ ይኽእል እዩ ግን እዚ ኩነታት እዚ ንዑ ዘጉልሕ ኣይኮነን everywhere you go I don't know ውሑዳት ሃገራት ክምበሃል ቦትስዋና ዶ ገለገለ ክህልዋ ከላየን ብሰላም ምርጫ ገይረን ከሰጋግራ ዝኽእላ ካብ ወፃኢ ግን ምርጫ ምስ ደም ዝተተሓሓዘ እዩ ሕጂ እውን ኣብ ኬንያ ዊልያም ሩቶ ዝመፅእ ዘሎ there's going to be a big trouble already እቲ ሚድያናቶም ከይደ ይከታተሉ እቲ ዝፅሕፍዎ ክሪኦ ከለኹ ቀሊል ዘይኮነ ፅልኢ ዘሎ ኣብ ልዕሊኦም ኣብ ንሓትሕዶም ማለት እዩ I don't know ዓመት እዩ ተሪፎ ደሎ 2 ዓመት ኣይፈልጥን ግን it's going to be big trouble ኣብ ኬንያ እውን ተኾነ ማለት እዩ ብግምጣሉ ኣብ ኡጋንዳ ሓደ መራሒ ኣለዎ ንክንደይ ዓመታት ከምሎ ክትሪኦ ከለካ ግን ምርጫ ዝመስል ገብሩ እዮም I don't know እቶም ኡጋንዳ ዘለዎም ፍረድዎ ማለት እቲ ፐርፌክት መንግስቲ ኣለዎም ክብለኩም ኣይክልኒ ኣነ ከም ሰበይ ከም ነፍሰይ ክዛረብ ከለኹ ግን ኣፍሪካ ናፃ ዝኾነ ምርጫ ጌራ ንክትከይድ ደረጃ ኣይበፅሓትን ባህላ እየ እቲ ደረጃ እቲ ደረጃ ናይ ንቕሓት እዩ እሱ ክትበፅሕ ተኮይንካ ድማ ክልተ ምርጫታት እዩ ዘለካ ሓደ ናይ ኣሜሪካ ዓይነት ዲሞክራሲ ማለት እዩ እሱ ድማ ብገንዘብ ማለት እዩ በዓል ገንዘብ ጥራይ ዘመሓድሮ ህዝቢ ስኺዱ ወረቐት እቱ ምክንያቱ ኣብ ኣሜሪካ
ፖለቲከኛ ንፍዕ ስለ ዝኾነ ይኮነን ገንዘብ ስለ ዘለዎ ጥራይ ዝምረፅ ሓደ ትሪሊዮን ገንዘብ ክህልወካ ክኽእል ኣለዎ ወይ ክንደይ ቢልዮን ገንዘብ ክህልወካ ክንደይ ቢልዮን ገንዘብ ክህልወካ ክኽእል ኣለዎ ክትምረፅ ተኮይንካ ስለዚ ገንዘብ ጥራይ እውን ኣይምርፀካን እዩ ምክንያቱ እቲ ገንዘብ ናትካ ሃሊካ ሰብ ከዓ ክቕበለካ ክኽእል ኣለዎ ብሓፈሻ እቲ ካልእ ኣነ ኣብ ኤውሮጳ እየ ዝቕመጥ ኣብ ስዊዘርላንድ እየ ዝቕመጥ ፖለቲካ is boring people don't care about politics much ኣሎ እንዲዩ ካምፔይን ግበር እዩ ዲሞክራሲ ሰሪ ግን ክትሪኦ ከለካ ኣብ ፖለቲካ ከይድካ ፍሉይ ፀጋታት ትረኽበሉ መንገዲ የለን ሰው እንታይ ማለት እዩ መብዛሕትኦም እቶም ፖለቲከኛታት እቲ ዝበለፀ ሂወት ኣብ ፖለቲካ ጥራይ ኣይኮነን ዘሎ ኣብዚ ኣብ ካሊእ መናብሮ ኣብ ካሊእ ቁጠባ ኣብ ካሊእ ካምፓይንታት እዩ ዘሎ ዝበለፀ ፖለቲካ I don't know ከምዚ ናይ ኣሜሪካ ማልቲ ሚሊዮነራት እዮም መብዛሕትኦም ፖለቲከኛታት ናቶም ዝኻብል ሽውና ስለ ዘሎ እዩ ታይሎም ጽውዕዎ ሎቢ ኢሎም ስለ ጽውዕዎ ኣብ ካልእ ዓለም ግን ኣብዚ ኤውሮጳታት ክትሪኦ ከለካ ፖለቲካ ፍሉይ ነገር ኣይኮነን እቶም ፖለቲከኛታት ኣዝዮም ሃብታማት ኣይኮኑን they are just normal people ካብ ካልእ ሰብ ዝተሓትዮም ከዋን ስለዚ እንታይ ማለት እዩ እቲ ፖለቲካ ምንጭ ናይ ቁጠባ ክኸውን የብሉን ወይ እቲ ዘሎ ኣብ ፖለቲካ ዘለና ጠማምታት ክቕየር ክኽእል ኣሎ ከም ኣፍሪካውያን ስለዚ ሶማልያ ካልኦት ሃገር ኢትዮጵያ ምርጫ ተባሂሉ ትግበር ዝቐንየር ኢና ያለና ስለዚ ብሓፈሻ እቲ ኩነታት ኣብ ከምኡ ደረጃ ይበፅሕና እንተበልና ናይ ነፍስና ፀርፊ ኮይኑ ክስማዓና የብሉን let's face it ምናልባት ምርጫ ከም ድሌትካ ክትገልፆ ትኽእል ኢኻ እቲ ምርጫ ultimately ምርጫ እንታይ ትርጉም የምፅእ እዩ ትሕቶ እምበር ወረቐት ስለ ዘእተኻን ገለ ስለ ዝገበርካን ኣይኮነን ኣብ መወዳእታ ሰላምን ርግኣትን ከምፃልካ ይኽእል ዶ ተኸባቢርካ ንኽትነብር ይገብረካ ዶ ብሓፈሻ ድማ ክትምረፅ እንታይ ኢኻ ትገብር ኣፍሪካ ሰባት ናትካ ንኽፈትውኻ ከተፃለ ክትክእል ኣለካ ኣዲኻኒ ንኣብነት ወዲ ኦሮሞ እንተኮይኑ ንኦሮሞ ከፍቲ እዩ ዝደሊ ንደቂ ኦሮሞ ከፍቲ ድማ እንታይ ትገብር እቶም ኣምሓራ ክፀርፍ ክኽእል ኣሎ ኣብይ ኣሕመድ እኮ ዴሞክራሲ ስለ ዘይብሉ እምበር እንተዝደሊ ብትክክል ዴሞክራሲ ክኸውን እንተዝፍትን ነይሩ ወይ ናይ ሃይማኖታዊ ዳይሬክሽን ክወስድ እዩ ወይ ናይ ዓሌታዊ ዳይሬክሽን ወሲዱ ኣብ ልዕሊኦም ድማ ካልኦት ክውስኽ ክፍትን እዩ ስለዚ ከይፈተኻ ነቲ ዘሎ ሕጓፋት ክትጥቀመሉ ክትምዝምዞ እዩ ዝገብረካ እቲ ምምዝማዝ ንዓኻ ንስልጣን እዩ ነቲ ህዝቢ ግን ኣብ ቂምጣን ባእስን እዩ ዘትዎ ምስ ተሰዓርካ ድማ ደይምቕባል ኣሎ ስለዚ እቲ ድሕሪ ድማ ደምነትን ገለን ካብኡ ዝመፅእ ስለዚ እቲ ዲሞክራሲ ዝበሃል ንኣፍሪቃ ዝምችእ ኣገባብ ክሳብ ዘይመፀ በዚ ናይ ኤውሮጳ ቀሪሕካ ዝግበር ዘሎ መንገዲ ኣፍሪቃ ሰላም ክትረክብ ኢልካ ክትዛረብ ከቢድ እዩ እቲ ወይ እቲ ምርጫታት ካልእ መንገዲ ክፍጠረሉ ክኽእል ኣሎ ካልእ ጥበብ ክፍጠረሉ ክኽእል ኣሎ ካልእ ብልሓት ክፍጠረሉ ክኽእል ኣሎ እንተዘየለ እዚ ንሪኦ ዘለና ድሓን ክትከይፀኒካ ተመሊስካ ንድሕሪት ንሓትሕትካ ምቅታል ምእታው ንቡር ይኸውን ማለት እዩ ካብኡ ቀፂልና ንሱዳን ርኢና ናብቲ ከባቢና ናብ ኤርትራ ክምለስ ስለ ዝኾንኩ ናይ ሱዳን ድማ ሓንቲ ላ ኣብዚኣ ለንቀነ ዝወፀት ሪፖርት እያ Call worth risking the NBA's good name? For 75 years, NBA players and coaches stood up against injustice. Bill Russell marched with King. Kareem stood with Ali. Oscar Robertson fought for players' rights. I think it's terribly wrong. LeBron knelt. Carmelo spoke up. እንታይ እዮም ዛረብ ዘለዉ ኣብዚ ሓደ ነገር ይስማዕ ኣሎ እሱ ድማ እዚ NBA ዝበሃል ናይ ኣሜሪካ ትፈልጥዎ ኢኹም ባስኬትቦል ማለት እዩ ዝዓበየ ስፖንሰር ናቱ ክሳብ 400 ሚልዮን ገንዘብ ዝኸፍሎ ኢማራት እዩ ሓደ the century ዝበሃል ድማ እዚ the century ዝበሃል ሓደ ኣገዳሲ ካምፔይን ዘርጊሕሉ እሱ ድማ ነዘን 300 ሚልዮን ንኽረክብ ክብል እቲ NBA ኣብ ናይ ደማዊ ኩናት ንዝሕግዝ ዘሎ ሃገር ስፖንሰር ጌርኩም ኣለኹም እቲ NBA ብሰንኪ እቲ ደም ኣብ ሱዳን ዝፍፀም ዘሎ ነቲ ውድድርን ነተን ገንዘብ 300 ሚልዮን ትረኽብዎን ዘለኹም ብደም ናይ ሱዳናውያን ዝመፅእ እዩ ስለዚ እንታይ ትበልዑኹም ዘለኹም ክርዳኣኩም ክኽእል ኣለዎ ገንዘብ እቲ ደም ዝተፀየቐ ገንዘብ እዩ እናበለ ካምፔይን ጀሚሩ ኣሎ ዝተፈላለዩ ሃገራት ዝተፈላለዩ ኦርጋናይዜሽንስ ከምዚ ዓይነት ካምፔይንስ ጀሚሮም ኣለዉ ከምዚ ዓይነት ጎስጓስ እዚ ጎስጓስ እዚ ንኢማራት ተቐንዲ ክስማዓ ዝኽእል ጎስጓስ ተሎ እዚ ምክንያቱ ምንጭ ናይ ቁጠባ እዩ እዚ እዚ ማለት እንታይ ማለት እዩ ዘለዋ ዝና ንቱሪዝም ናታ ንካልእ ናታ እቲ ዝዓበየ ፀገም ክኾነ ዝኽእል ምስ ደም ዝተሓሓዘ ሃገር ምዃኑ እቲ በለጭለጭ ኣብ ዱባይ ዘሎ ካብ ደም ዝመፅእ ምዃኑ ክግበር እዩ ነዞም ስፖንሰራት ድማ ነዞም ገንዘብ ናታ ወሲዶም ናይ ኢማራት ሽም ንላዕሊ ዘምፅኡ ዘለዉ ድማ ይነግርዎም ኣለዉ ፅባሕ ንጎ ክትበኽይሉ ኢኹም እዚ ካብ ደም ዝመፅእ ዘሎ ገንዘብ እዩ ንሽምኩምን ወረቐትኩምን ተበላሽው ኣለኹም እዚ ኢማራት ትሕግዞ ዘላ ጃንጀዊት ቅድሚ ሕጂ ብሕማቕ ገበናትን ብህልቂት ናይ ሱዳናውያን ዝኽሰስ ኮይኑ ሕጂ እውን እንተኾነ ኣብ ከምኡ ፀሚዱ ዘሎ እዩ ካብ ብሕጂ ሕሰብሉ ደጊምኩም ሕሰብሉ ፅባሕ ንጎ ትሽግር ምስ መፀ ዋይ ከይከውን ነዛ ኢማራት ትበሃል ካብቲ ፔይሮል ካብቲ ውድድር ካብቲ ስፖንሰርሽፕ ጉሓፍዋ እዮም ዝብልዎም ዘለዉ ክሪና እቲ ምርጫ ከቢድ ይክኸውን ነብተን ገንዘብ እየን ዝሕሻና እንድሕር ኢሎም
أنصارهم بزح نجار كبري تي سبورت دما أمم جوز كم كت مكجمري ويون شمو ورقاتنا تبلاش وك خيديو زخات الوال ويو بحفشة نيمارات أبتزح ما بوتات بزح كامبينس أنصار يجبرالو إذا كامبينس زدما حركاتي كبد زباليو نيمارات أبي إثيوبيا تجبر زلا ولا ونجين تاريخهم نزع أبي إثيوبيا تجبر زلون كم يتعزوه أبي أحمد بدقف ناي من روح يبيو كم زعينة تجبر زلو ماني سبونسرز جبر زلو ماني شفانز بزلو نزقف إيه قبل الحزبي ناي أرثوذكسن قبل الحزب محرانز جبر زلو قبل خلو كاب إماراتي دقف سركب ولا وانت قارو زحلفه زقات أمهد كتناتهم دقفنا إماراتن شفانا إماراتن كم زنا بريز نقر سلزي بتدقاقامي كم زعينة كسر مصوم كله لتزقام سبحان قونة إماراتون زيتن كفس مسلو زلو كرها خبرلو زغل مخانو وقنزاوي يدلي ቤተ ክርስቲያኖችን ማውደም ነው። የኢትዮጵያ ኦርቶዶክስ ተዋሕዶ ቤተ ክርስቲያኖችን ከምድር ገጽ ማጥፋት ነው። አንተን ለመግደል የሚመጣብህን ቀድመ መምታት ነው። ንገረው። እሳት ቢያንቀላፋ ገለባ ጎባኘው የአንበሳን መደብ ቀበሮ ተመኘው። ግራኛ አህመድ ቤተ ክርስቲያን አላወደመም። بحفشة بزح فيديوهات نيران رزلنا زحزن يوتنريو زلنا كنا it's going to be very difficult to Ethiopia زلو كنتات كمزي بزح كمزيتات فيديوهات يوزر سدت نايتا بيت كريستيان كرتت نايتا بيت كريستيان عند بتدقاقامي أبي أحمد دحر مغارجا نزو كنتات زي كاب سلطان وحند بدقاتم زلو زي كوني دايم داي تباهيلو استحند سلو كنتات مخانون أبي أحمد دما أبز قداي زي إيد كم زلوون أبز قداي تي تساتفوهم زلوون يوم زنقرو زوج زي تا أرثوذكس بيت كريستيان نعوعو سلايتو غيرز وسدا نعان خداهم استفل عليه من قد كم سرحني يوم زنقرو زخا سلزي urging listeners to strike first against anyone who can سلزي بحفشة نتقبل لهم زدلا قديمهم تقلادي فهم نفسهم كتبنون كلا خلو خمس زلوهم يزنقرهم زلو بحفشة اتي قداي اتسأل ايه قبل الذي ببلتقنا زمرح جنرالاتن وتحضراتن قبل الاسبام حراز قبرو وزلو قبل اللي دما قبل الأرثوذكس قبرو وزلو كرا خلو كريتيو دمير كاختري غلها أبادي سابا بشم كوريدور لمعات تباهيلو تولادنا يا محرا زفانا غل زلو بعد بسلاتات يزلوهم نخلت بسلاتات دما قبل اللي بعالزي أشمل لسابدي سايم تقلدبلوهم نسو كلاتهم تم جنرالات ناتو باچا دبلي كلاتهم باچا دبلي خيلات جولات بعد دغلودو كلاتهم دكحنت ماي دكحنت ربايني سلازي إثيوبيا مصايا يتحنت رايت بال احنا جي بزح ابواتنا كنزار رباين خلينا ناطلنا بسمين قصنا حركاتهم لفلف تخامس الى لنكنه بليتنانت جنرال تحدث ورد زمرح زنبر غيزيوم محدار دويلو حدش زتونزف بيت مخري مليسنا تباهيلو له خاوت بيت مخري نسو دما بريزيدنت نايت كلل مري صايلو له اتوم بليتنانت جنرال تحدث ورد زمرح زنبرو كابينيون كمزلو وسيدوم اولموست بتكبار صراحه ناي قفا مناسي كايدالو قدم كبل زلعلنا يوم حسابات كمزلو خوينوم قفا بسفيحو قفا مناسي كايدالو مناسي قفا بهالكلوس كاب غزوم وصيوم ولدوم ناب تمرتي كون يخل ليخم ناب صراحتي منقصاص نقدي كون يخل حرشا كون يخل كوتاس ولدي كيف قدو بزلو واجديد كان باترولات ناس عن كام وصادالونا ابوش تزدما استفراليو صقمات يغطمو يوم كملت زب لتاو نابراك كايدو زغبو خلوت وقتلغري من منتاي كينات نزب تقراي اخلو خولهم زي قالو ساعه زغر الدنيا كينات يا اخلو كبال له بزغنه دخلك مسكناو خبصم دوز بو نغير تماهيرم زبال زي تحنتيت شعبيه قدم او قد مالتي شعبيه سمت تقول لهم تلن داقفه في سنه زي زبط لمدها شعبيه تماهيرم صمدو وصيت يا مثلنا انا ግን ቀደም ነው ይኹንን ዋን ይርሚ ቀደም كم تريو زلهم زركب نتا صقم ناب ኤርትራ ናይ ምጽጋ ሕማም ስለ ዝኾነ ሕዱር ሕማም ናይ ታጎረቤት ሃገር ስለ ዝኾነ ግፋይ ይካየዳሎ ስለምንታይ ግፋይ ይካየዳሎ
because people know why this is happening and ስለምንታይ ይካሄዳሉ ንተጋሩ ስምዕዎም ግፋ ስለምንታይ ይካሄዳሉ ደኮነሲ እቲ ህወሓትን ትግራይን እንታይ ጽበየም ኣሎ በዓል እዚ ከንታይ ይዛረብሉ ብሰንከት መንግስቲ ፌደራል ኣብ ልዕሊ ክልል ኣንቢርዎ ኣሎ ብዝበልዎ ዕፅዋ ዜጋታት ቁጠባውን ማሕበራውን ቀለውላዊ የጋጥሞም ከም ዘሎ ገሊፆም ብ3 ሰነ 2026 ኣብ ዝወፅእ ብማዕከናት ዜና ትክልል ኣብ ዝተወዝዐን ደብዳቤ መራሕቲ ትክልል ማሕበረሰብ ዓለም ነቲ ዘጋጥም ዘሎ ቀለውላዊ ኣቓልቦ ክገብርሉ ተባሕፂኖም እቲ ናብ ዲፕሎማስያዊ ልኡኻትን ዓለም ለኻዊ መሻርክትን ብዝብል ዝወፀ ጽሑፍ ወግዓዊ ማሕተም እኳ እንተዘይሃለዎ ወሃቢ ቃል ገዛእ ሰልፊ ትግራይ ሕወሓት እቶ ሚካኤል ኣስገዶም ግን እቲ ጽሑፍ ብሕወሓት ዝወፀ ምዃኑ ንቢቢሲ ብቴሌፎን ኣረጋጊጹ ነዚ ኣሜልክታ ነፃነት ደበሳይ ንፖለቲካ ትግራይ ብቀረባ ዝከታተል አቶ ዳንኤል ብርሃነ አዘራሪባቱላ ኣብ ርክብ ዲፕሎማሲ ክልተ ዓይነት ሰነድ ንጥቀም ናይ መጀመርያ ላዕለዋይ ብርኪ ከም ደብዳቤ ዝፅሓፍ እዩ ከም ደብዳቤ ብከይደር ዘለዎ ዝኾነ ኣቋም ወይ ሹመት ወይ ዝኾነ ነገር ትገልጽሉ እዩ ካልኣይ ድማ ካልኣይ ብርኪ ዘለዎ ዲፕሎማቲክ ኖት ንብሎ ከም ማስታወሲ ማለት እዩ ኤድ ሚሞር ናይ ፈረንሳይኛ ቃል እዩ ስለዚህ እዚ ዲፕሎማቲክ ኖት እዩ ማስታወሻ እዩ ኣብ ዝኾነ ኩነታትስ ኣፕዴት ንምሃብ መብርሂ ንምሃብ ዝሰዶ ወረቀት እዩ ስለዚህ ማህተምን ፊርማ ኣይትገብረሉ ከም ሰሩ ደብዳቤ ግን በፖስታ ተኣሽጉ እዩ ዝስደድ ስለዚህ ንሱ ፀገም የብሉ በግድ ናይ ብሓፈሻ እቲ እትሪእዎ ዘለኹም እቲ ፀገም ናይ ትግራይ ብፍላይ ድማ ብዙሓት ምንጭታት ናይ ብልፅግና ከም ዝሕብርዎ ዘለውን ዳርጋ ብልፅግና ሰራዊት ይእቱ ከም ዘለዎን ብዙሓት ከም ዝብልዎ ዘለዎ ናብ ትግራይ ኩናት ናይ ምግባር ሕልሚ ናይ ብልፅግና ስቲል ከም ዘሎ እዮም ዝንገር ዘሎ ናብ ትግራይ ገለ ፈተነ ክገብር ከም ዝኽእል ብዙሓት ኪላታት ዝብልዎ ዘለው እዩ እዚ እጂ ኣናይስካ ክረዚ ዝኽእል ኣይኮነን ማለት there might be something ንሳቶም እቲ ብልፅግና ሲ ሓንቲ ከይገበረ ክድቅስ እዩ ክትብሎ ትኽእልሲ ኣይኮነን እዚ ተደጋጋሚ አርቲክል ሲወጻሉ ናብ ትግራይ ገጹ ስጉምቲ ክወስድ ክእል ገለ ክፍትን ክእል ገለ ክገብር ክእል ዝብል ዘረባ ብዙሕ ግዜ ኢና ንሰምዕ ዘለና ስለዚ ብኡ ዓይነት ተሪኻዮ እቶም ተጋሩ ዘድሊ ምድላዋት ክገብሩ ናቹራል ኮይኑ ይስማዓኒ ኖርማል ነገር እዩ ምክንያቱ ኮረካ ከጥፋእካ ንዝመፅእ ዘሎ ዳመና ጠቃዕካ ዲኻ ክፅበየ ዘለካ ግን እቶም ከምኡ ኢሎም ዝኸሱ ዘሎ በዓልዚ ሳሞራ ገለ ግን ሳሞራ ዲና ክንብሎ ኣሞራ ኣይፈልጥን እየ ውድቀት ናይቲ ህወሓት ስለ ዝደልዩ ዘለው እንድሕሪ ወታደራት ሒዙ ድማ ክወጥቀሎም ስለ ዘይኮነ ደው በለልና ክንብለፀልካ እቶም ኣብ ጎኒ ትግራይ ዘለው ጀነራላት ተደጋጋሚ ዝብሉካ ዘለው እዚ ደው በለልና ክንብለፀልካ ዓድኻ ከምንጥለካ ርስኻ ከምንጥለካ ተንበርኪኽካ ኣብኡ ከለካ ስቂልካ ተበላዓልና እዮም ዝብሉና ዘለው እዮም ዝብሉ ዘለው ሓቆም እዮም ድማ መሬትካ ርክብ እዮም ዝብሉካ ዘለው ስኽበል ህዝብካ ይበተን እዮም ዝብሉና ዘለው ስኽበል ሕድሪ ስዋዓትካ ከይትዝክር ስዋዓትካ ኮንቲ እዮም ስለዚ እዚ ከምዚ ኢሉ እናሃለዉ ከሎ እታ ፅምዶ ክሲ ኣብ ልዕሊ ፅምዶ ብፍላይ ድማ ብኩሉ ወገን ሓንቲ ነገር ኣላ ኣብዚኣ ከስማዓኩም እናመራለን በአቶ አብዱራህማን ማህዲ የሚመራው የኦጋዴን ብሔራዊ ነጻነት ግንባር ኦብነግ ውጊያ እንዲጀምርና ከጸረ መንግስት ኃይሎች ጋር የጋራ ጥምረት እንዲፈጠር ኤርትራ፣ ግብፅና ሱዳን ግፊት እያደረጉበት መሆኑ ተዘገበ። ከዓመት በፊት ከሀገር የወጡትና በቅርቡ በፖርት ሱዳን በተጠራው የጽምዶ ስብሰባ ላይ ተሳታፊ የነበሩት አቶ አብዱራህማን ማህዲ በአስመራና በፖርት ሱዳን በነበራቸው ቆይታ ጸረ መንግስት ኃይሎች ስብሰባ ላይ ተሳታፊ መሆናቸው ተመልክቷል። ከሩብ ክፍለ ዘመን በላይ ከቀድሞ ኢህአዴግ መንግስት ጋር ውጊያ ውስጥ የነበረውና ለውጡን ተከትሎ ለኢትዮጵያ የተመለሰው የኦጋዴን ብሔራዊ ነጻነት ግንባር ኦብነግ መሪ እንታይ እዮም ዝብሉ ዘለው ሕጂ እውን እንትኾነ እዚ ናይ ክልል ሶማል ተቃውሞ ማለት እዩ ናብ ወታደራዊ ጎንፂ ክኣቱ ከም ዝኽእል እዩ ዝንገር ዘሎ ስለዚ እንታይ እዮም ዝብሉ ዘለው ሻዕብያን ግብፅን ደፋፊኦም ናብኡ ይወስድዎም ኣለው ዝብል ዘረባ ኢና ንሰምዕ ብብዙሕ መንገዲ እቲ ፀረ ኣቢ ዝኾነ ሓይልታት ሙሎም ኣብ ሓደ ግንባርና መፁ ይመፁ ስለ ዘለው ፍርሒ ናይ ብልፅግና ኣኽር ደረጃ ይበፅሒ ዘሎ እዚ ግን ብልፅግና ዝኸዶ ዘሎ ምርጫታት ዳንበር ኤርትራ ትደፍኦ ዘላ ጉዳይ ኣይኮነን ኣንቲ ጋቨርንመንት ኮአሊሽን ዝብልለው እንጂ reports suggest that Eritrea, Sudan, and Egypt and Sudan are pressuring Abdurrahman Mehdi. يجددوا له نزاب عبد الرحمن مهدي زبال نازي Ogaden National Liberation Front زبال ONLF زبال مالتيو to launch a military offensive against the Ethiopian government. يجددوا له يبلو بعد ذا يكون مسيو ومزلو ما يجرم يمزجددوا. Exile leadership. Abdurrahman Mahdi Malati currently in Asmara and Port Sudan has expressed willingness to form an alliance with both peaceful and armed opposition groups. ስለዚ እቲ ናይ ክልል ሶማል ድማ ከም ትሪእዎ ዘለኹም ናብ ወታደራዊ ጎንፂ ክእቶ ከም ዝኽእል ድሮ እቲ ባዕሉ እቲ ናይ ክልል ሶማል ተቃውሞታት
مسب زجمري مقالس زب إيرترا زجمرناي زبل كمان أمتيركم يرحنا جزء زب إيرترا وتدراوي قالس قدم جمار قدمين إحنا قالس جمينا نرنا زبليهم سلدي سلت أمبري الجدما مستكون تازلو أبي توبيا زلو كنا تاتيري ولو تهاجرنا بيت خيدالا وأبي كله ده هيلو ترايدي كونس وتدراوي عقم أنت زي بالكاس بعنا جوك تزمت كم تخل سلزي نفسه كف كلل ناتو وتدراوي عقم كله خمزلو يمزر دوم زلو ምናልባት ኤርትራን ሱዳንን ንግብፅ ድማ ሓገዝ ክረኽቡ ክህብዎ ይድልዩ ግን ዝያዳ ድማ ምስቶም ካልኦት ሓይልታት እውን ይራኸብ ከም ዘሎ ምስ በዓል ምስ ፋኖ ይራኸባሉ ወይ ናይ ኣምሓራ ፖለቲከኛታት ይራኸቡ ኣለዉ ምስ ህወሓት እውን ይራኸባሉ ምስቶም ናይ ጋምቤላ እውን ይራኸባሉ ምስ ኩሎም ይራኸባሉ ዝብል ዘረባ ኢና ንሰምዕ ዘለና ካብ ፍርኹም ዝተበገሰ ጥራይ ቀፂሎም እንታይ ይብሉ ኣለዉ ኢንተርናል ስፕሊት ኦንኤልኤፍ is divided እቲ ናይ ክልል ሶማል ኣብ ውሽጡ ዝተመቓቐለ እዩ ማሃዲ operates from abroad his deputy Abdul Karim Sheikh Musa remains active within Ethiopia. ስለዚህ እቲ ናይ ክልል ሶማል ኣብ ክልቲኡ ዝተመቐልዮም እቲ ሓደ እቲ መህዲ ኣብ ደገ ኮይኑ ክሰርሕ ከሎ እቲ ሓደ ውሽጡ ዘሎ ርክብ የብሎም ወይ ሕውነት የብሎም ወይ ምሕዝነት የብሎም ዝብል ዘረባ እዮም ዝነግሩ ዘለዉ ቀደማ ብኤርትራ ምስ ኤርትራ ቅርበት ዝነበሮም እዮም ስለዚ ኤርትራ ኣብዚ እንድሕር ደልዮም ከብሉ ዝኽእሉ እዮም ይደልዩ ድዮም ኣይደልዩን እዮም እቲ ጉዳይ እምበር ብዝኾነ ከም ዝትሪእዎም ዘለኹም ብብዙሕ መንገዲ ኣብ ኤርትራ ገፅካ ኢትካ ምውጥዋጥ ነብሩ እዩ ዘሎ ወይ እውን ፋሽን እዩ ኮይኑ ዘሎ ካልኦት እውን ዝብልዎ ዘለዉ እስከ ስምዕዎም ዝላቕዚ ሙሉእ ብምሉእ ካብቲ ጉዳይ ናይ ፅምዶ ንምእላይ ወይ እውን ነቲ ፅምዶን ምስ ፅምዶ ተተሓሒዙ ዝኸይድ ዝነበረ ነገራት ብምግዳፍ ስለ ዝተደልየተ ኣይኮነ እቲ ክመፅእ ዝኽእል ሳዕቤንን እቲ ሓደጋ ንምቕናስ ኣብ ውሽጢ ኢትዮጵያ ዘሎ ፖለቲካ ከምቲ ኣብ ዝሓለፈ እዋናት ንገልፆ ነበርና ናይ ውሽጢ ኢትዮጵያ ፖለቲካ ኢልኩም ኣይተእትዉ ናይ ኢትዮጵያ ፖለቲካ ናብ ኢትዮጵያውያን ክደፍዎ ዝብል ፀቕጢ ካብ ምዕራብ ዓለም ዝመፅእ ስለ ዝኾነ ነዚ ፀቕጢ እዚ ንምሕላፍ ተባሂሉ ዝግደፍ ዝተኸተሎ ስትራቴጂ ንኩሎም ናይ ኢትዮጵያ ሓይልታት ከምቲ ቅድሚ ሕጂ ኤፒአርዲኤፍ ዓይነት መስሪቶም ይወደድ መስሪቶም ናይ ኩሉ ናይ ኣምሓራ ናይ ኦሮሞ ምሩኻት ዝነበሩ ሓዊስካ ሕወሓት ሓዊስካ ምስኦም ጌርካ ኢትዮጵያ ናይ ምቁፅፃር መስርሕ ዝተኸደ ሕጂ እውን ከምኡ ዓይነት ሓደ ካውንስል ዝብል ናይ ኢትዮጵያ ውድባት ተቃወምቲ ጥርናፈ ዘለዎ መስሪትካ ብኦም ኣቢልካ ንምእታው ዝተጀመረ መስርሕ ኣበይ በፂሑ ከም ዘሎ ዝገልፅ ትንታነ ካልእ እንታይ ዝብል ዘሎ እዚ ብዙሓት ናይ ኣምሓራ ሚድያታት ከምኡ ክብሉ እውን ሰሚዐ ኣለኹ እዚ ካውንስል ናይቶም ኩሎም ተቃውሞታት ናይ ተቃወምቲ ናይ ኢትዮጵያ ሓደ ካውንስል ወይ ሓደ ማሕበር ከምዚ ናይ ቀደም ኢህያደግ ዝመስል ኦርጋናይዜሽን ኣቑሞም ከም ዘለውን ኤርትራ ድማ ከም ዝብሎ ዘሎ ብናቱ ቃላት ካብቲ ፅምዶ ተዝልቃላ ወይ እውን ብድሕሪ መጋረጃ ኮይና ጥራያ ክትዝውር ትኽእል እምበር ብቐጥታ ኣብኡ ክትርከብ ኣይትደልን ደላ ዝብል ዘረባ ኢና ንሰምዕ ዘለና ከምኡ እንተኮይኑ እውን ብሪልያንት ጥራያ ዝብሎ ኣነ ክኸስን እዮም ዝፍትኑ ዘለዎ ግን ኤርትራ ካርድታታ ብብልሒ ትፃወት ከም ዘላ ጥራያ ዝሪኦ ኣነ which is brilliant ዝመፅእ ናባኹም ከነብሎ ኢና እዚ ሎሚ መዓልቲ ወፂኡ ዘሎ ሓበሬታ ቅድሚ 3 ሰዓታት ከም ዝገልፆ እዚ እቶም ናይ ትግራይ ህወሓት ዘለውዎ 7 ካልኦት ፖለቲካውያን ሓይልታት ናይ ኢትዮጵያ ናይ ፋኖ ዘለዎ ናይ ዓፋር ናይ ኦሮሞ ኩላቶም ኦላ እዚኣቶም ብምልኦም ብሓባር ኮይኖም ዝኸድዎ ዘለዉ ናይ ኤርትራ ኢንቮልቭመንት እውን ኣለዎ ተባሂሉ ዝኽየድ ዘሎ ነዚኣቶም ብምልኦም ኦላ ዘሎ ምስኦም ኦጋዴን ናሽናል ላይብሬሽን ፍሮንት ተወካሊኦም ኣስመራ ከይዱ ምስ ናይ ግደፍ ሓለፍቲ ተራኺቡ ከም ዝመፀ እንዳገለፀ እዚ ናይ ዓፋር ሓይልታት እውን ነዚኦም ሕጂ እዚ ካውንስል እዚ ብዓውታ እንታይ ኢሉ ምዝራብ ጀሚሩ ኣሎ እዚ ንመንግስቲ ብሓይሊ ንምእላዊ ተባሂሉ ብሓባር ዝሰርሕ ዘሎ ጥርናፈ ምዃኑ እቲ ካውንስል ዕላምኡ ኦቨርስሮዊንግ ፕራይም ሚኒስተር ኣብይ ኣሕመድ ገቨርንመንት ኮይኑ ናይ ሓባር ኮማንድ ዩኒፋይድ ሚሊታሪ ፍሮንት ዝገብሩ ከም ዘለዉ እዚ ብድሕሪት ኮይኑ ነዚ ኩሉ ዝኸይድ ዘሎ ከዓ ናይ መንግስቲ ኤርትራ ኢንቮልቭመንት ምዃኑ ነዚ እውን የካይዶ ከም ዘሎ ነቶም ሓይልታት እውን ናብ ኤርትራ ኣምፅኡ ናብዚ ጉዳይ ኣልያንስ ንክኣትዉ እቲ ናይ ኤርትራ መሪሕነት የካይዶ ከም ዘሎ ዝኸስስ ዘሎ ነገር እዩ መራሕቲ ኢትዮጵያ ነዚ ዝኸውን ዘሎ ነገር ፅቡቅ ገይሮም ከም ዝርድእዎን ከም ዝፈልጥዎን ርድእ ኮይኑ ነዚ ንምክልኻል ኢሎም ክገብርዎ ዝኽእሉ ነገር እቲ ሓደጋ እቲ ክመፅእ ዝኽእል ሽግር ቀጥታ ምስ ኤርትራ ናብ ጎንፂ ንኸይእቶ ኤርትራ ኣብቲ ጎንፂ እቲ ቀጥታዊ ስታፌ ከምዘይብላን ኣብቲ ጉዳይ እቲ ከዓኒ ናታ ኢድ ከምዘይብሉ ንምምሳል ነቲ ዝኸይድ ዝነበረ ናይ ፅምዶ ብፍላይ ምስ ሕወሓት ጥራሕ ቆምካ ክግበር ዝካየድ ዝነበረ ናይ ፋኖ ቀዲምና ነዊሕ ግዜ ዝበልናዮ እዩ ፋኖ መስራቲኡን ጠርናፊኡን መዋሊኡን ኣካይዱን ኮይኑ ዝኸይድ ዘሎ እቲ ምስረት ከሎ ባዕሉ እቲ ኣብ ቤጂንግ ዘሎ ሓደ ፕሮፌሰር ምስ ግደፍ ቅርበት ዘለዎ ኢትዮጵያዊ ከም ዝበሎ ፋኖ ንክምስረት ኣብይ ኣሕመድ ኣይደለየን ነይሩ ናይ ኤርትራ መንግስቲ ድልየት ነይሩ ንፋኖ መቸም ከምዛ ትሪእዋ ዘለኹም ኣብ ብዙሕ ትዝረብ ዘላ እያ እታ ዘረባ ኣነ ክሪኣ ከለኹ ንኤርትራ
ፍሊዝ በላ ሓደጋ ክኸውን ኣይክእልኒ ሓደጋ ክመፀና ስለ ዝኽእል ምክልኻል ድማ ኣካል ናይቲ ክግበር ዘለዎን ክውሰድ ዘለዎን እዩ ብሓፈሻ ኩነታት ናይቲ ከባቢ ብዙሕ ወለቕ ዘለቕ ዘለዎ እዩ ኤርትራ ድማ ኣነ ከም ዝሪኦ ዘለኹ ንክመፅኦም ዝኽእል ኩሉ እንተታት ብዝተዳለወ መንገዲ ይኸዱ ኣለው and it is what it is በዚ ኮይኑ በቲ ናብ ኤርትራ ገጽ ንክንሰግር ለንቀነ ኤርትራ ከተዕብዶም ዝደልየት ሓይልታት ውሕዳት ኣይኮኑን እዚያስ ክበዝ ጀምሩ የተባበሩት መንግስታት ድርጅት ጠቅላላ ጉባኤ ምክትል ፕሬዝዳንት ሆና ተመረጠች። እነዚህ መረጃ እንደርሳችሁ አካውንቱን ፎሎ ማድረጋችሁን አትርሱ። ጉዳዩን አነጋጋሪ ያደረገው ሁሉም ሀያል ሀገራቶች ለኤርትራ ድምጻቸውን ማሳየታቸው ነው። ከነዚህ ውስጥም አሜሪካ፣ ቻይና፣ ራሻ፣ ብሪቴንና ፈረንሳይ ይገኙበታል። ከ21 ሀገራቶች ጋር ምክትል ፕሬዝዳንቱና ለጠቅላላ ጉባኤ የተመረጠችው ኤርትራ። እናንተ ስለዚህ ጉዳይ ምን ትላላችሁ? ኤርትራ መመረጥ ነበረባት ወይስ አልነበረባትም? بزخانه نا إيرترا مرجع نخلو جاق كفتر نبوريو نا إيرترا كل جزء كتحسس دلي وازن برو من مليسا ناقول حتى متسأل عن تايد زاربهم زلوا كم تري وزن لهم of New York مالتي Eritrea has been elected تمريزا مالتيو to serve on the UN Economic and Security Council بقدامي أبتنا مبل سمانان حدا ك وعلى نخت انجد كم بي تمريزا كبار كل هجد ما كم حنتي to serve on the UN up to board the IT UN نايكو طبعون محبراون كونسل مالتيو كاب اسران شوعتن كساب اسران تشعتن افزلو ترم كاب حدا جميرة اكلنا تخوينا نخسرح تمريز مالتيو الستراي كايكون كالايدما it has also been elected as one of the vice presidents of the UN General Assembly's 81st session which runs from September 26 to September 2027 ስለዚህ እዛ ከምትሪ ወደለኹም ኣክልቲዩ ተመሪፃ ነቶም ፀረ ኤርትራ ኤምባሲታት ናይ ኤርትራ ክቃፀል ኣለዎ ናብ ኤምባሲ ኤርትራ ከይድኩም ኤምባሲ ኣቃፂልኩም ኢኹም ሰላማዊ ሰልፊ ክትገብሩ ኣለኩም እናበለ ዘማኽር ዝነበረ ሓደ ጠፋሽ ጋዜጠኛ እውን ተዓብያ እያ ፀረ ኤርትራ ሕዱር ሕማም ፀረ ኤርትራ ዘለዎ ማርቲን ፕላውት is this appropriate ብሓቂ ክትክክል ድዩ ከመይ ገይሩ most UN agencies are not allowed መብዛሕትኦም ናይ UN agencies ab Eritrea ኣይፍቀደሎም need to play a role in Eritrea ንኣብነት the IMF the World Bank and other international organizations are unwelcome the UN is committed to democracy which Eritrea never had how can Eritrea be an appropriate leader for others ስለዚ ሙሉ ዘበን ከአንጻር ኤርትራ ተዛሪብካ እቲ UN ዝበሃል ድማ ኤርትራ ናመረፀ ይኸይድ ስለ ዘሎ ክዋሓጠሎም ኣይከኣለን ኣሎ ግን መቸም ዘንጎላሪ خامس ተጋጮ ጥራይ ተዘረባ ካልእ ክበሃል ዝኽእል የለን ከም ትሪእዎ ዘለኹም ኣምባሳደር ሶፊያ ደጋጊመ ናይ ትኩሉ ኣብቲ ቲም ናይ ኤርትራ ቲም UN ናይ ኤርትራ ቲም ኣብ UN ናይ ኩሎም ስራሕ ምዃኑ ፍሉጥ ግን ኣምባሳደር ሶፊያ ድማ ኣብቲ UN ብዙሕ ግዜ ክሪኣ ኣለኹ ፅቡቕ ዝኾነ ፕሮሚነንስ ከም ዘለዋ ፅቡቕ ዝኾነ ኮኔክሽንስ ከም ዘለዋ ዋላ ምስቲ ጀነራል ሰክረታሪ እውን ፅቡቕ ቅርበት ከም ዘለዋ ብዙሕ ግዜ ሪኦ ኣለኹ ስእልታት ሼር ዝገብርዎ ካልኦትን ክርኢ ከለኹ እዚ ድማ ፅቡቕ ስእሊ ከም ዘለና ናይ ሕጂ ናይ ኣምባሳደር ሶፊያ ጥራይ ስራሕ ይብል ኣለኹ ኤርትራ ብዓብዪ ትኽተሎ ነገር ኤርትራ ኣሸጋሪት ሃገር ኣይኮነትን ኣሸጋሪት እያ ኢሎም ንዓለም ከእምኑ ስለ ዝደልዩ ዘሎ እምበር ኤርትራ ሰላም ደላይት ርግኣት ደላይት እያ ዘሎ ኩሉ ድማ ናይ ካልእ ንብረት ዘይትደሊ ናትና ይንህብን ዘይናትና ድማ ኣይንደልን ዝጭርሓ ሃገር እያ ስለዚ ኣብ ከባቢያ እንትኾነት እውን ሰላም ትደሊ እምበር ሰላም ናይ ካልኦት ክትኮልፍ ትደሊ ሃገር ስለዘይኮነት ፈታውን ፀላእን ዝኣምነሉ ጉዳይና ንርኢ ዘለና and we are very happy በቲ ዝካየድ ዘሎ ኩነታት ኤርትራ መመሊሳ እናደመቐትን ክብሪ ኣብ ርእሲ ክብሪ እናተወሰኻ ይኸይድ ኣሎ ከመይ ኤርትራዊ ድማ ናይ ብሓቂ ዘኹሪ እዩ እዚ ናይ UN ተበግሶታት ኣብ ዝሓለፈ እውን ናይ ሓደ ግሎባል ኢንቫይሮንመንት ገለመለ ዝበሃል ክሳብ ሓደ ዓብዪ ፋንድ ንኣከባቢያዊ ምክልኻል ዝሃቦ ኤርትራ ተሳታፊት ካብኡ ክትከውን ከም ትኽእል ከምኡ ድማ ኣብ ዩኒሴፍ ኤርትራ ብመንገዲ ኣምባሳደር ሶፊያ ኣብቲ ቦርድ ከም ዘላ ሕጂ ድማ ኣብዚ ናይ ቁጠባውን ማሕበራውን ትካላት ኣብኡ ኣብቲ ኮሚቴ ብምምራፅ ኤርትራ ኣብኡ እውን ፅልዋ ክህልዋ እዩ ስለዚ ናይ ብሓቂ ፅቡቕ ግስጋሴ ኣብቲ ማልቲላተራል ኢንስቲትዩሽንስ ንርኢ ኣለና ነዚ ኩሉ ንክኸውን ዝገብሩ ዘለዉ ድማ ደጋጊምና ከነመስግኖም ደሊ ኤርትራ ኣምባሳደር ቢንያም ዝፀሓፋ ነይራ ኣብ ዓለም ጨቢጣቶ ግቡእ ክብራ ኢሉ መሊሱሉ ነይሩ ነቲ ማርቲን ፕላው ዝበሃል ብትኽክል ዳር ክንደይ ፃዕሪ ኤርትራ ኣብ ዓለም ጨቢጣቶ ግቡእ ክብራ ዝብል ዘረባ ብተግባር ክኸውን ንሪኦ ኣለና ከባቢኣ
تكدو بقى كله أبشجرن عزقتنا بزلو اللو إرترا بحكي أبزك أصل زلو كبابي كابسولت راقينا وتيا كم زلاينا نريد لنا أملاق دما نتطريف زلوون سلام الرقاتن سنتني هبنا زهجر نابلكو مزا تدرفي نايزا عمت زيا نايزا زحلف أخلتا وارح ماي فيفوريت درف غينا زلا باقي رخزازمي أو فتحن سويلي يكل سماديتو يجنب الشليل نقول يا مانيو تكلم وليلا شلم لما تركب دجينا دي كده لما يا ولد شلم لما إذن يا يبرا